ሰላም ኣብ ኩሉ ኩርናዓት ዓለም ትርከቡ ኤርትራውያን ኣሕዋትና። ሎሚ ኸዓ ከምዚ ትርእዩና ዘለኹም ናብ ሳሪ ሓፍትና ኢና መፂና ዘለና። ሳሪ ከምዚ ትርእይዋ ዘለኹም ተፀሊእዋ እዩ ዘሎ። ቁሩብ እውን ደኺማትና ኣላ። ብዝተኻእለና ዓቕሚ ቁሩብ ከነዛርባ ክንፍትን ኢና። ዘላቶ ኩነታት፣ ኣብ ጥቁር ኣንበሳ ሆስፒታል እያ ዘላ። ሕጂ ንደም ክትህብ ምስ ኣውፅዋ፣ ፀገማ ቁሩብ ናባኹም ከነሕልፎ ስለ ዘለና ብጣዕሚ ተፀጊምና ኢና ኣምፂእናያ ዘለና ካብ መንጎ ካብ ሆስፒታል። ከምዚ ትርእይዋ ዘለኹም ቁሩብ ደኺማትና፣ ትንፋስ እውን ሓፂራ እዩ ዘሎ። ስለዚ ቁሩብ ከነዛርባ ክንፍትን ኢና። ክምለሰኩም እየ። ሳሪ፣ ከመይ ዝገብረኪ ዘሎ? ትንፋስ ሓፂርኒ፣ ልበይ የሕምመኒ። ሳሪ፣ መዓስ ጀሚሩኪ እዚ ሕማም? ቅድሚ 2 ወርሒ። ቅድሚ 2 ወርሒ። ልብኽን፣ እንታይ ምክንያት ከም ትነግሪ? ልብኽን? ትንፋስ ይሓፅር። ትንፋስ ከዓ ይሓፅረኪ። መጀመርታ ክጅመረኪ ከሎን ሕጂን ከመይ ኣለኺ? ይብርትዓኪ ኣሎ ሕጂ ካብቲ መጀመርታ ክትሓሚ ከለኺ? ሕጂ ንእሽተይ ይሓይሽ። ሕጂ ንእሽተይ ይሕሸኪ። ሕጂ ብሕክምና ኢኺ ጸኒሕኪ፣ ካብ ሕክምና ኢኺ ናብዚ ደም ተቐቢልኪ ዲኺ ሓቂ መጺኺ ዘለኺ? ክትህቢ ዲኺ ከይድኪ ጸኒሕኪ? እዎ። መርመራ እምበር። ኦኬ፣ ናይ ደም ምርመራ። ናብ ደገ ዝኸይድ ምርመራ። ናብ ደገ ዝኸይድ ምርመራ። ኦኬ። ካብ ሕክምና መንጎ፣ ከም ዝስልዑ ዘለኹም ክቡራት ተኸታተልቲ፣ ካብ ሕክምና ኣብ መንጎ ደም ምርመራ ክትህብ ኢላ ምስ ከደት፣ ሕጂ ተመሊሳ ንሕክምና ተኣኪባታ ዘላ ድማ ናብዚኣ ገዛ ሕጂ እያ መፅያ። ኣብ ገዛ ኣብ ሕክምና ምፍቃድ ስለ ዝኣበዩና፣ ናብ ሕክምና ክስኣል ኣይፍቀድን እዩ ስለ ዝበሉና ኢና ናብ ገዛ መፂና ንስእላ ዘለና ሕጂ ማለት እዩ። ምክንያቱ እቲ ዘሎ ፀገማት ብምሉኡ ኩሉ ግዜ ዝኾነ ነገር ምስ ዝመፅእ ቀዳምነት ናባኹም ስለ ነካፍሎ ኢና ናባኹም ከነካፍል ሕጂ ኻ ተጓይና መፂና ማለት እምበር፣ ድሕሪ ቁሩብ ደቓይቕ ሕጂ እዛ ስራሕ ምስ ወዳእና እዚኣ ስኢልና ወዲእናስ ናብ ሕክምና ክትምለስ እያ ማለት እዩ። ጥቁር ኣንበሳ እያ ዘላት ሕክምና፣ ናብ ጥቁር ኣንበሳ እያ ክትኣቱ ማለት እዩ። መምፅኢና ምኽንያት ዝተኻእለና ዓቕሚ ነዛ ህፃን እያ። ክንደይ ዓመት ጌርኪ ኣለኺ ሳሪ? 15። 15። 15 ማለት ገና ንእሽተይ እያ ዘላ ሳሪ። እንታይ ክትገብሪ ኢኺ ከይድኪ ጸኒሕኪ ንሕክምና? እንታይ ነይሩኪ? ደም ምርመራ ንደገ ዝኸይድ። ደም ምርመራ ንደገ ዝኸይድ። ክንደይ ጌርኪ ኣለኺ ሳሪ ዕድመ? 15። 15። ሳሪ፣ ከመይ ገብረኪ? ከም ልበይ በቃ ጭንቕ ዝብለኒ። ውሽጠይ ጭንቕ፣ ልበይ ካብ ተቃፅል። ምስትንፋስከ? ምስትንፋስ እሞ ሓፅረኒ። ኦክስጅን ገለ ዘይተተጠቀምኩ በቃ ይሓፅረኒ እቲ ትንፋስ። ክንደይ ገይሩ ካብ ዝጅመረኪ እዚ ሕማም? 2 ወርሒ። 2 ወርሒ? 2 ወርሒ። 2 ወርሒ ሙሉእ ክትኾን። ቅድም ግን ድኻም ድኻም ጥራይ እዩ ዝብለኒ። ሽዑ ድሕራይ መግቢ ወይ ገለ ዝኾነ ነገር ክትወስዲ ከለኺ እንታይ ዓይነት ስምዒት ይስምዓኪ? መግቢ ክወስድ ከለኹ እታ ኦክስጅን ድሕሪ ዘይገበርክዋ ትእም ይብለኒ፣ ይዓጽወኒ። ይዓጽወኪ? ናይ ምስርናቕ ኣለዎ። ስለዚ ኦክስጅን ከይገበርኪ ክትበልዒ ኣይትኽእልን ኢኺ? ሓዊ ክትጅሃር። ከመይ ጸኒሕኩም ዝኸበርኩም ተኸታተልትና? ተመሊስናኩም ኣለና። ከምዚ ክትርእይዎ ዝጸናሕኩም ሳሪ ሕጂ ምሳና የላን። ኣብ ቅድሚኣ ክንዛረበሉ ዘይከኣልና ምኽንያት ከኣኒ ሕማማ ናይ ሳሪ ናይ ደም ካንሰር እያ ገይራ ዘላ፣ ግን ኣይትፈልጥን እያ ንሳ። ንሳ ስለ ዘይትፈልጥ፣ ንዓ ኣውፂእና ክንዛረብ ተገዲድና ኣለና ማለት እዩ። ከምዚ ትርእይዎም ዘለኹም ሓቦ ምዕባይ ሓፍታ እያ። ኣቦና ኸዓ ድምፃዊ ብርሃነ ተኽሉ ይበሃሉ፣ ኣቦኣ እዮም። እቲ ዝተረፈ ሕቶታት ንሳ ስለ ዘይትፈልጥ ንዓ ክንሓታ ስለ ዘይከኣልና ንዕኦም ክንሓቶም ኢና ኣምፂናዮም ዘለና ማለት እዩ። ሰናይ ምክትታል። ሓባ ሓፍተይ፣ እስከ መዓስ ጀሚርዋ? ኣበይ ኢኹም ፈሊጥኩም? ገለ እስከ ንገርና። መጀመርያ እኮ ኖርማል ሓሚምና ኢልና ኣብዚ ከባቢና ወሲድናያ። ድሕሪኡ ደም ዋሕዲ ኣለዋ ብዝብል ናብ ካልእ ኣብነት ዝበሃል ሕክምና ወሲድናያ። ኣብኡ ደም ተዋሂባ ናብ ፍልውሃ ዘሎ ፊሊክስ ሕክምና ናብኡ ኸይድና ማለት እዩ። ካብኡ ግን ዝኾነ ኣብ ደማ ዝረአ ነገር ስለ ዘሎ ቸክ ንክትገብር ንጥቁር ኣንበሳ ክትከይድ ኣለዋ ተባሂሉ፣ ጥቁር ኣንበሳ ምስ ከደት ሽዑ ቤት ዛታ ዝበሃል ቸክ ጌርና። ሽዑ በቃ ምሽ ከምዚ ከይትሰብርዎ ከምዚ ከይትብልዎ ግን ድማ ኣጠንቂቖምና እቲ ወረቐት። ንሕና ግን ብምሕር ጭንቀት ኣብቲ ሕክምና ኸይድና ቅድሚ መዓልቱ እቲ ወረቐት ክኽፈት ከም ዘለዎ ነጊርናዮም ማለት እዩ። ሽዑ ምስ ተኸፈተ ናይ ደም ካንሰር ማለት እዩ። ሽዑ በቃ እዚ ሕማም እዚ እሳ ስለ ዘይፈለጠት እምበር ቅድሚ 6 ወርሒ እዩ ኣብ ነብሳ ውሽጣ ኣትዩ። ግን እናተዳኸመት ሕጂ ብጣዕሚ ኣዳኺምዋ ኢሎምና። ሽዑ ኣብ ጥቁር ኣንበሳ እስካዕ ሕጂ ትሕከም ኣላ። ብዘይ ኢንፊጅን ብዘይ ኦክስጅን ክትንቀሳቐስን ክትበልዕን ኣይትኽእልን እያ። ብጣዕሚ ብጣዕሚ ሕማቕ እያ ዘላ። ሎማዓንቲ ከማን እቲ ደም ንደገ ከይዱ ክምርመር ኣለዎ ምስ በሉና እዮም ናብዚ መፂና እምበር ከምቲ ቀዳማይ ዝረኣኹም እዮም ምትሕብባር ኣብዮምና፣ ካሜራማናት ምእታው ኣብዮምና። ኣብ ጥቁር ኣንበሳ ክንደይ ታሽሙ ኣሕሊፍና። እስካብ ሕጂ ኣይፈለጠትን ሳሮን ከም ካንሰር ከም ዝሓመመት። ንምንታይ ልባ ገለ ከማን ብጣዕሚ ስለ ዘጨንቓን ትሕቲ ዕድመ ከዓ ስለ ዝኾነትን ማለት እዩ። በቃ እስካብ ሕጂ ኣብ ጥቁር ኣንበሳ ሕክምና ትከታተል ኣላ ማለት እዩ። ንሳሪ እንታይ ሓሚምኪ ኣለኺ ኢልኩም ኣለኹም? ብምንታይ ትፈልጥ ኣላ? እቲ ሕማማስ እንታይ ምዃኑ ትፈልጥ ኣላ? ሳሪ ደም ዋሕዲ ከም ዘለዋን እቲ ደም ዋሕዲ ከዓ ድኻም ልብን ሕፅረት ትንፋስ ከም ዝገብረላ ዘሎ ትፈልጥ ማለት እዩ። ንምንታይስ ዋላ ሓሚማ ኣብዚ ገዛ ነምፃሉ ዝነበርና ብትምህርታ ብጣዕሚ ንፍዕቲ ስለ ዝነበረት ብዊልቸር ተደፊኣ እያ ፈተና ተፈቲና። ንምንታይ ከምዚ ኢልና ክንነግራ ኣይንኽእልን ኢና። ደም ዋሕዲ ስለ ዝኾነ ክፍተን እየ ስለ ዝበለት ከይዳ ተፈቲና ማለት እዩ። ግን ናይ ካልእትን ሓንሳብ ፈተና ምስ ተፈተነት ብድሕሪኡ ጥቁር ኣንበሳ ኣትያ ማለት እዩ። ሕጂ ሳሪ ደም ዋሕዲ ከም ዘለዋ ትፈልጥ። እሺ ባባ ብርሃን፣ ሕጂ እንታይ እዮም ኢሎማ ዘለዉ? ኣብዚ ዓዲ ክትሕከም ኣይትኽእልን? ኣብዚ ዓዲ ክትሕከም ኣይትኽእልን እያ። ከምቲ ዝፈልጥ ሓላም ጓለይ እቲ ሕማም ናታ ናይ ደም ካንሰር እዩ። ነጊራትኒ እያ። እታ ቆልዓ እዚኣ ከመይ ዝበለት ርእሲ ዝነበራ፣ ኣተሓሳስባ ዝነበራ፣ ብዙሕ ነገር ተስፋ ዘለዋ ቆልዓ እያ። ከምቲ ረኺባ ህፃን ቆልዓ እያ። ንሕና ከዓ ፋሚሊ ይኹን ዋላ ኣነ ከዓ ተዳኺመ እየ። ናይ ገዛ እሱ ናይ ብዙሕ ዓመት እዩ። ስለዚ ብድንባፍ ስለዛ ንኸይንቀሳቐስ ከም ደረባይ ከም ዝፀወ ዘይኮነስ ከም ናይ ገዛ እሱ ጥራይ እየ። ዋላ ሓንቲ ነገር ዓቕሚ የብለይን። ሕጂ ዝኾነ ኤርትራዊ ጥራይ ዘይኮነ ዝኾነ ዓለማዊ ሰብ ከም ንዓና ጥራይ እዛ ህፃን ቆልዓ ንምድሓን ኩሉ ሰብ ዋላ ሓንቲ ቅርሺ እውን ትኹን ዋላ 50 ሳንቲም እውን ትኹን ኩሉ ብተገዳስነት ተሓባቢርና ከነድሕና ኣብ ትሕቲ ኣምላኽ እየ ዝፅሊ ዝልምን ዘለኹ። ንኽስቶ ንኽስቶ የብለይን። ኩሉ ኤርትራዊ እዚኣ ናተይ ጓለይ ጥራይ ኣይኮነን፣ ናይ ኩላና ጓል እያ፣ ናይ ኩላና ሓፍቲ እያ፣ ናይ ኩላና ዜጋ እያ። ስለዚ እዛ ህፃን ቆልዓ እዚኣ ብዙሕ ንሃገር ብዙሕ ነገር ዝፅበያ እያ። ከም ዝበልኩም ብጣዕሚ ርእሲ ዘለዎም እዚኣ ፍሉይ እዩ ነይሩ። እዚ መፂና ዘሎ ግን ከቢድ ኮይኑ ብዓቕሚ ናትና እውን እዚ ዘይከኣል እዩ። ስለዚ ከምቲ ኣቦታትና ዝብልዎ 50 ሎሚ ንሓደ ሰብ ሰከሙ ን50 ሰብ ከዓ መልክዑ ዝበሃል ስለኣነ ኩላና ተሓጋጊዝና ንስኻትኩም እውን ትገብርዎ ዘለኹም ከቢድ ሓገዝ እዩ። ስለዚ ሊያም ሓፍተይ ኩላና ተሓጋጊዝና ከነድሕና ንፅዓር፣ ንፀልየላ። ዓቕሚ ዘይብሉ ሰብ ከዓ ፀሎት ይግበረለይ። በቃ እዛ ቆልዓ እዚኣ ክትድሕነለይ ኣነ ፀሎት ግበረለይ፣ ፀሎት ንግበር። ስለዚ ዓቕሚ ኣይብለይን ኣለኒ ዝብል ዋላ ነንእሽተይ ዋላ ሓንቲ ቅርሺ ከምቲ ዝበልክዎ ተሓጋጊዝና ህይወት እዛ ቆልዓ እዚኣ ንኸነድሕና ኣብ ኩላህና ግዱሳት ኤርትራውያን፣ ካብኡ ዋላ ደቂ ወፃኢ እውን ዝኾነ ይኹን ግዱስ ዝኾነ ሰብ፣ ሰብኣዊ ነገር እዩ። እዚ ናይ ሰብኣዊ ጉዳይ ስለ ዝኾነ፣ ናይ ደም ካንሰር እዩ። ኣብዚ ዓዲ ክትሕከም ክትሓውን ኣይትኽእልን እያ። መጻንዒ ድሉ እቲ ደማ እውን ከም ዝበልኩ ሎሚ መዓልቲ ክለኣኽ እዩ። ስለዚ ኩላህና ተሓጋጊዝና ህይወት እዛ ቆልዓ ንክትተርፍ ንተሓጋገዝ ወይ ከዓ ሓግዙኒ እየ ዝብል ኣለኹ ኣነ። ሓግዙና፣ ውላድ ኩላህና እያ፣ ሓፍቲ ኩላህና እያ እዛ ቆልዓ እዚኣ። እግዚኣብሔር ከዓኒ ሓውያ ከምዚ ሕጂ ንዛረበሉ ዘሎ ሓደ መዓልቲ ከዓ ብጥዕና ሓውያ ከዓ ንስኻትኩም ጋዜጠኛታት ከዓ ቀዲሕኩም ከዓ ተዘራርብዋ መዓልቲ ዝመፀለይ ይህሉ ኸውን ይብል። ስለዚ የቐንየልና። ኣብ ዓለም ዘለኹም ከዓ ሓደራ ንለምነኩም ኣለና። ኣሕዋት፣ ቤተሰብ፣ ዝኾነ ግዱስ ኤርትራዊ ይኹን፣ ግዱስ ሰብ ይኹን፣ ግዱስ ዓለማዊ ይኹን፣ ግዱስ ኢትዮጵያዊ ይኹን፣ ኩሉ ሰብ ተሓጋጊዝና ዋላ ሓንቲ ቅርሺ ከም ዝበልኩዋ ኢደ ኢደ ኢልና ንኸነድሕና ንፅዓር በጃኹም እየ ዝብል። የቐንየልና። ንስኻትኩም ጋዜጠኛታት ከዓ የቐንየልና። ኣድያ ብስኻ መዳርካ ሃኒባል የቐንየልና። ስኻ የቐንየልና። የቐንየልና። ኩልኹም ካሜራማናት የቐንየልና። ስለዚ ኩላህና ንጸሊ ከዓ፣ ጸሎት ከዓ ንግበር፣ እግዚኣብሔር ከዓ ይሓግዘና። ኣብ ጥቁር ኣንበሳ ስጋብ ክንደይ ገንዘብ ትውድኡ ኣለኹም? ኣብ መዓልቲ እኮ ከባቢ 7-8,000 ኢና ንውድእ። እዋ፣ እቲ ሽግር ኣብ ጥቁር ኣንበሳ ዋላ ሓንቲ ውሽጢ መድሃኒት የለን። ዋላ ጓንት ከይተረፈ ካብ ደገ እዩ። ዋላ ንዝኾነ ነገር ንክሕዙ ጓንት ኢኻ ክትቦም ማለት እዩ። ገዚእኻ ትገዝእ፣ ትወስደሎም። ትህቦም ማለት እዩ። ኩሉ መድሃኒት፣ ዝኾነ መድሃኒት ኩሉ ካብ ደገ እዩ። ኩሉ ካብ መደቀሲ ደገ እዩ። ጥራይ። መደቀሲ መሳርሕን ጥራይ ዘለዎ። ጽሑፍካ ካብ እንታይ ዓይነት መድሃኒት? ሽዑ ኬድካ ካብቲ ደገ ተምጽኦ ማለት እዩ። እቲ ብጣዕሚ ዘጨንቕ ዘሎ ሓወይ ሕጂ ከዓ እቲ መድሃኒት ክሳኣን ከሎ እዩ። እንታይ ዓይነት መድሃኒት ይስኣን ማለት እዩ? እወ፣ ከምዚ ትብሎ ይትኽእል ኢኻ፣ መዓልታዊ ስለ ዝጽሕፍዎ ይስኣን። በቃ ሙሉእ ኣዲስ ኣበባ ትኾን ደም ተሳኢኑ ነይሩ እዩ። ንዑ ክንደሊ በቃ ክንደይ መከራ፣ ክንደይ ኦ ኔጌቲቭ ብዙሕ የለን ተባሂልና ማለት እዩ። ሕጂ ካብ ጥቁር ኣንበሳ ምስ ኣተወት ከዓ ይስኣን፣ እቲ መድሃኒት የለን ይበሃል። ገሊኡ ንደገ ኣብሉኻ። ሎማዓንቲ ድሕሪ ውዒላ ትኸሊላ ድሕሪ ዘየለ ከዓ ኣብሉኻ ካብ ደገ ዋላ ሰብ ኤርትራ ከይ በጃኹም ንኸይትብል ማለት እዩ። እቲ ቀንዲ እሱ እዩ ኮይኑ ዘሎ። እቲ ካልኣይ ከዓ በቃ ገንዘብ ማለት እዩ። ኣብ መዓልቲ 7-8,000 ብኖርማል ኢኻ ትውድእ ማለት እዩ። ንገለ ይብሉኻ፣ ከምጽእ ትኸይድ፣ ደም መርመራ 10 ግዜ ምስቲ ደም ዘይብል 10 ግዜ ቀቀዲሖም ደም ክወስዱላ፣ ክርእይዋ፣ ቸክ ክገብርዋ። ብጣዕሚ ስቃይ ሓቂ ሓይሽ። ሓቂ ለይቲ ትድቅስና፣ ቃንዛ ኣለዋ፣ መግቢ ስለ ዘይትበልዕ እቲ ቃንዛ ብጣዕሚ መመሊሱ እዩ ዝብርትዕ ዘሎ ማለት እዩ። ሕጂ በቃ እንደይ ኣነስ ተጓይናስ ንደገ ተጓይኹም እዩ ዝብል ዘሎ ኩሉ ሰብ። እዚስ ንመፀንሒ እምበር ዋላ ሓንቲ መድሃኒት ጀመረቶ የብላን ኣብዚ። ንሓባ ሓፍተይ ክትሓውያ። እግዚኣብሔር ይፈልጥ። እዋ፣ ክትሓውያ። ኩላህና ንጸሊ። ህፃን እያ እዚኣ፣ ንእስነታ ዘይጸገበት ዋላ ሓንቲ ነይራ እያ። እቲኣ ብዙሕ ነገር ዝጸበ ቆልዓ እያ። ከም ዝበልኩም ብጣዕሚ ፋስት እያ ነይራ ትምህርቲ ርእሲ ብጣዕሚ ዝያዳ ርእሲ ዝያዳ ኣተሓሳስባ ፍልይቲ እያ ነይራ። ጭንቀት ነይራ። ምግቢ ትበልዕ ነይራ ብዙሕ ግዜ። ጭንቀት ገይራ ተደማሚሩ እዚ ኩሉ ክስታይ መፂኡ እናልኩም ሕጂ። ሓንቲ ሓፍተይ ሕጂ 7-8,000 ንመዓልቲ ክትብል ከለኻ ብጣዕሚ ከቢድ እዩ። መን ይሕግዘኩም? ዋላ ሓንቲ በቃ ከምዚ ኤርትራውያን ኣሕዋትና እዮም ዝሕግዙና። በቃ ሓይሽ ንድውል ናብ ቤተሰብ ርዱና ንብል። ሓደ ክልተ ሰብ 200 ዶላር ሰደልካ፣ ንዕኡ ኣቢልካ ካብ ባንክ ሻዕ ንሻዕ እንዳጉየኻ ተውፅኦ ማለት እዩ። ንዓ ተድሕና ህይወታ። ከምዚ ክልተ መዓልቲ ምስ በሉኻ ከዓ ከምኡ ንኤርትራውያን ንፈልጦም ሰባት ደዊልና በጃኹም ንብል። ጀስት ሕጂ ኣብ ጎና ዘሎ ድምፃዊ ቶማስ ኣልኣዛር እዩ። እሱ እዩ ኣጆኺ ዝብላ ዘሎ። ሓፍትያ ባዕሉ ኣበያ እያ። ካብ ንላዕሊ ዋላ ሓደ ከም ዝብለና ሰብ የለን። ፅባሕ ሕጂ ሓቂ ሓይሽ። ንሕና ከዓ ካብቲ ዘለና የሕዋት ፋሚሊ ኢና ዘለና ኣብዚ፣ ከም ትፈልጥዮ ኣቦይ ብጣዕሚ ንፉዕ ኣርቲስት፣ ካብ ህዝቢ ዘይደሊ ዝነበረ ሰብ እዩ። ግን ሕጂ በቃ ንህላ ኣብዚ ወዲቕና ማለት እዩ ኣድየ። ሕጂ እቲ ገንዘብ ብጣዕሚ ብዙሕ እዩ ከምቲ ትብልዮ ዘለኺ፣ ግን ፍትዋት ኤርትራውያን በቃ ካብኦም በብሓደ ዝተላእኸ እዩ። ነቲ ሓደ ትብሎ፣ ነቲ ሓደ መሊስካ ተሽግሮ፣ ነቲ ቤተሰብ ተሽግሮ፣ ብኸምኡ እዩ እቲ ገንዘብ እስካብ ሕጂ ትሕከም ዘላ ማለት እዩ። ሕጂ ግን ሰዓት ሪዛልት ከማን ዝመፅእ እንታይ ከም ትገብር ጨኒቕና እዩ ዘሎ። ንኩሉ ሰብ በፂሕና ማለት እዩ። ሕጂ ብከምዚኣ ትሕገዝ ዘላ። ይርደና እዩ ሓባ ሓፍተይ፣ ማለት ከምዚ ኢልካ ዝኾነ ነገር ሕማም ዘጋጥም እቲ ዘለካ ኢኻ መጀመርያ ምሻሉ እቲ ዘለካ በቲ ዓቕምኻ ትማወት ትጸንሕ እሞ ትጽዕር ትጸንሕ እሞ ደሓር ምስ ከበደካ እዩ ናብ ህዝቢ ዝውፃእ። ሕጂ ኩሉ ግዜ እውንስ ናብ ህዝቢ ክንመጽእ ከለና ፈትዩ ዘይኮነ እቲ ሰብሲ በቃ ምስ ከበዶ ምስ ተጨነቐ ናብ ኣሕዋቱ ከብሎ ስለ ዘለዎ ጥራሕ እዩ ከምዚ ኢሉ ዝመጽእ ዘሎ። ኩሉ ዓቕሚ ዘለዎ ነይሩ እንተዝኸውን ባዕሎም መወድእዎ ነይሮም። ሕጂ ግን እቲ ዓቕሚ እታ ግዜ ኣብ ዝወሰደሉ እንዳተዳኸምካ ክትከይድ ከለኻ ግድን ናብቶም ናተይ ትብሎም ህዝብኻ ናብ ኣሕዋትካ ኢኻ ትኸይድ እሞ ሕጂ ኸዓ ከምዚ ሰብ መፂኦም ዘለዉ ካስኹም ኩላትኩም ማለት እዩ ተጠራጢርና ኣይንፈልጥን ኢና፣ ግን ክንላቦ ማለት እዩ። ብሙላትኩም ኢደይ ኢድና ኢልካ ከምዛ ክብሉዋ ዝፀንሑ ቀቅርሺ ንኩላትና ዋላ ሓንቲ ኣይትጎድአናን እያ። ዋላ ቀቅርሺ ትኹን ከማን ኣዋፂናሲ እኹላት ኢና ንሕና። ናይ ኩላትና ቀቅርሺ ንሕና ኣዋፂናስ ብጣዕሚ እኹላት ኢና። ነዛ ቆልዓ ዝሕቡ ነገር ክንገብር ንኽእል ኢና ማለት እዩ። ሕጂ ኣሕዋትና ብዓቕምኹም ኩላትኩም ክትሕግዙ ይላቦ ኣነ። ተስፋ ኣለና ከዓ ኤርትራዊ ከዓ ሓቦኛ እዩ። ትረፍ ንሓዉ ንሓፍቱስ ንዝኾነ እውን ዕዉት እዩ፣ ዝሕግዝ ህዝቢ እዩ፣ ዘኹርዕ ጅግና ህዝቢ ስለ ዝኾነ ኣነ ይሓስበሉ እዩ። ጥራይ ብሕክምና ተድሓነልና ናይ ኩላና ዜጋ እዩ። ከም ዝበልኩም ናተይ ውላድ ጥራይ ኣይኮነትን፣ ናይ ኩላና ውላድ እያ። ስለዚ ናይ ኩላና ሓላፍነት እዩ፣ ናይ ኩላና ዜላ እያ። ኩላና ከዓ ተሓጋጊዝና ከነድሕና ከም ዝበልኩ ዓቕሚ ዘይብሉ እውን ይጸሊ፣ ጸሎት ይግበረላ፣ ናታ ሓዊ ጸሎት ይግበረላ። ከምዚ ኩሎም ክብሎ ዝጸንሑ ምድጋም እዩ ክኸውን፣ ግን እታ ቀቅርሺ ንዓ ዓቢ ሓገዝ እዩ እሞ ንእሽተይ እያ፣ ብዙሕ መጻኢ ዘለዋ ቆልዓ እያ። ሓደራኹም ኢደይ ኢድካ ኢልና ከነድሕና ይላቦ። ዝተረፈ ነገር የለን። ኣነ ዝብሎ ሓፍተይ ድሒና ትርኢ ጥራይ። ስለዚ ሓደራ ህዝቢ ኤርትራ ሓግዘኒ ብቻ። ብዙሕ ፈተው ኣለና። ትፈልጦ ነገር የብላን። ህፃን ቆልዓ መጻኢ እውን ብዙሕ እዩ። ጽባሕ ንግሆ እዚኣ ንሃገር ንህዝብን ብዙሕ ትኸውን እያ። ስለዚ ህዝቢ ኤርትራ በጃኹም ሓደራኹም ተጓየዩላ እዛ ህፃን እዚኣ። ሓደራኹም። በቃ እዚ ኩነታት ከምዚ ክትርእይዎ ዝጸናሕኩም እዩ። ሓቂ ዘረባ ኣነ ክዛረበሉ ኣይከኣልኩን ዘለኹ፣ ዝብሎ ነገር ጠፊኡኒ ኣሎ። ከምዚ ኣባ ብርሃነ ክብሎ ዝጸንሑ ሓውያስ ካልኣይ ግዜ ከምዚ ብጥዕናኣ ኢንተርቪው ክንገብረላ ተስፋ ገብር። ሓደራኹም ኢደ ኢድካ ኢልናስ ነድሕና ሓደራኹም። በቃ ከምዚ ኩሎም ክብሎ ዝጸንሑ ክቡራት ተኸታተልቲ፣ እዛ ቆልዓ ብናይ ገንዘብ ሽግር ፈጺማ ዝኾነ ነገር ትኸውን የብላ። ምኽንያቱ እቲ ንሕና ብናይ ገንዘብ ሽግር ተጠራጢርና ንፈልጥ ኢና፣ ብዓቕሚ ሒዝና ማለት እዩ። ኩሉ ግዜ ብናይ ሕክምናኻ ብሙሉኣትኩም ብናይ ገንዘብ ከም ትሕገዝ ርግጸኛታት ኢና። እቲ ናይ ሕክምናኻ ኩላትና ጸሎት ጌርና ኸዓ ፕሮሚስ እዛ ቆልዓ እዚኣ ሓውያ መጺና ኣብዚኣ ኢንተርቪው ንገብረላ መዓልቲ የርእየና ክኸውን እዛ ኣምላኽ። ኩላትኩም ዘውጻኹሞ ካብ ብሕጂ ማለት እዩ፣ ዘውጻኹሞ ይተካኣልኩም እግዚኣብሔር ኣምላኽ። ሕራይ እምበኣር ኣሕዋት፣ ኩላትኩም ንሳሪ ሓፍትና ክትሕግዙ ትደልዩ ኣብ ታሕቲ ሊንክ ክንገብረልኩም ኢና፣ ኣብ ናይ ኮመንት ቦታ ሊንክ ክንገብረልኩም ኢና። ቴሌፎኖም፣ ኣካውንቶም ኩሉ በዚ ኣብ ታሕቲ ዘሎ ኣድራሽኦም ክትረኽብዎም ትኽእሉ ኢኹም። ንኹሉ እትገብርዎ ምትሕብባር ኣቐዲምና ክነመስግን ንደሊ። ዘውጻኹሞ ኸዓ ይተካኣልኩም እግዚኣብሔር ኣምላኽ። ስለዚ ኣሕዋት፣ ሓሓንቲ ቅርሺ እውን ትኹን ንዓና ኣይትጎድኣናን እያ። ህይወት ሳሪ ሓፍትና ግን ከተድሕን ስለ ትኽእል፣ ሓሓንቲ ቅርሺ እውን ትኹን ንሓግዛ። እቶም ብገንዘብ ክንሕግዛ ደይንኽእል ከዓኒ ብጸሎት እውን ይኹን ክንሕግዛ ንላበወኩም። ሰላም ቅነ፣ ሰሰናዩ ንኹልኹም።